ተታሒዘት አሲረ ብለውሃት ፍቕሩ ተሰቢረ ቀይርወዩን ታሪኸይ መሉእ ሰብ ገይሩኒ ኣምላኸይ ኣፈይ ዝማሬ መሊእዎ መንፈሳውነት ኣምሄሩኒ ኣቦ ናይ ጥበብ ናይ ትሕትና መስኦ መንባር ይሕሸኒ ናተይ ስኽን ተሰኪሙለይ ጸረይኡ ኽሉ ኣልዒሉለይ
لجماعة طعمي أخذي واقول حدا الراي عموش تقرشي لمن تايد إعلام زي بيت كريستيان مسيحي الذي مسدك أخوك مسقول تكون في مسجد تقرب يزلق هراي እግዚአብሔር አምላክ ጸጉሩ የብዝሓልኪ ኣብቲ ዝመፅእ መንግስተ ሰማያት ድማ እግዚአብሔር አምላክ በዚ ትገብዮ ዘለኺ ፀብፂቡ ኣብ መንግስቱ ይስሓፈልኪ ቤተ ክርስቲያን ተሰሪሓ ድማ ክሕወስላ ሰግድላ ሳለምላ ካልእ ወለዶ እውን መፂኦም ኣብኣ ዘገልግሉላ ይግበረልና እግዚአብሔር ይቐሜልና ራይ 5 ቅርሺ 5 ቅርሺ 10 ቅርሺ ውድለ ንሓስ መፃርፊ ብዙሕ ግዜ ጥርዓና ቀሪብና ሎሚ ብሰበኻ ጉባኤ ዝተወሰነትና ውሳኔ የላ ንሳ ድማ ካብ ቴሌፎን እንዳተሰኣልና ናብቲ ስእሊ ሸር ንብል ዘለና መድያና ንዕብየሉ ሕጋዊ ዝኾነ ቤተ ክርስቲያን ናታ ሜድያ ናታ ዝሕተቱላ ናታ ሰኣል ኣብዚኣ ሕጂ እስያስ ሓውናን ሽሻይ ሓውናን ቃል ካኣትውነ ንመጀመርታ ኣብዛ ናይ ቤተ ክርስቲያን በተዓቕምኩም ኣገልግሎት ከተገልግሉናስ ፍቃደኛታት ራይ እስያስ ፍቃደኛ ኮይኑሎ ሽሻይ ሓውና ኸ ፍቃደኛታት ኣጣውዕሎ ስለዚ ካብዛ ሰዓዝያ ቤተ ክርስቲያንና ናይ ሜድያ ክከውን እንተኮይና ሰኣልቲ ስራሕቲ ረኺብና ኣለና ተድልየና እንታይ እያ ካሜራ እያ ቅድሚ ካሜራ ግን ሓደ ነገር ዘሕጉስ ሒዘ መፅእ ኣለኹ ሓንቲ ስማ ክትነግር ዘይደለየት ገባር ሰናይ ታደ ወርቃ ቅንጥጥ ጣቢላ እዚ ንመድሃኒ ዓለም እዚ ከዓ ናይ 15 ሸሕ ትብለና ኣላ ኣጣውዕላ ንምንታይ እዚ ናብዚ ከይዱ እንድዩ ናብዞም ሓደስያን ከይዱ እንድዩና ብሕማቕ ዓይን ከይኑ እዮም ፅባሕ ንጎንታይ ክንከውን ኢና ሓደ ኮይና ኣብ ሓደ ነጥቢ ኣብ ሓደ ዕላማ ክንመፅእ ኢና ዘሎ ሽግራትና ናይ ቤተ ክርስቲያንና ተተለ መድሃኒ ዓለም ባዕሉ ቀንጢጡ ሓደ ህዝብን ሓደ ሰብን ክገብረና ስለዝኾነ ስለዞም ብዘይርድእ ካብዚ ቤተ ክርስቲያንና ዝፍለዩ ዘሎ ወይ ከዓ ዓስዓሲሎም ዝሕክሉ ዘለዉ ኣሕዋትና ፅባሕ ንጎ ሓደ ክንከውን ስለዝኾንና ኣብ ኩሉ ሂወትና ብዓይኒ ፍቅሪ እምበር ብዓይኒ ፅሊ ከይንጥምን ሓደራ ይብል ስለዚ ካብዚ ቀፂለ እዚ ትርእይዎ ዘለኹም ወርቂ እኳ ኣዴታት እንዳሃባ ንሕና ኸ ክንገብር ከም ዘለና ኩላትና ፍሉጥ እዩ ነዛ ናይ ሎሚ ቪካ ክሳራ ከዓ ንሕና ኢና ክንሽፍና ማለት እዩ እዛ ካሜራ ንሕና እዞም ናይ ህንፃ 11 ዝኣባላት ኮሚቴ ዝወፃና ህዝብና እስኹም ዝሃብኩምና ናይ ነዳዲልና ዘዋፃናዮ 12,000 ገለመለን ኣለዎ ሙሉ ግን 12,000 እዩ እዚ 12,000 ቆጢብና ብነዳዲናን ብጉልበትናን እንደኸድና እዘን 12,000 ንካሜራ ክንገብረን ኢና ኢልና ግን ውሒደናና ሰበኻ ጉባኤኻ ዝሰላዕናዮ ገንዘብ ንካሜራ ይሰላዕናን ኣይሂበኩም ኔልና ኣይተሃቡ ንሕና ናብ መን ንኸይድ ናብ ህዝብና ኢና ንኸይድ ኢልና ዘየሕፍር ህዝብና ኣዴታትን ኣቦታትን ኣለውና ስለዚ ዓዓቕምና ጌርና ነዛ ካሜራ እዚኣ ክንገዝእ ዓዓቕምና ንሃብ ኣነ ብዛ ዓቕመይ እታ ዓቕመይ ድኹም ዝበለት እያ እሞ 200 ክሮነር የወፍር ኣለኹ ሕራይ ፀሓፈለይ ዲያቆን ዳዊት ድማ 500 ክሮነር ይብለና ኣሎ ኣጣውዕሉ በዲያ የዲት ሓብትና የዲት ሓብትና ድማ የዲት ፈትዋ ይኹን ኩላትኩም 1000 ክሮነር ትብለና ኣላ እግዚአብሔር ኣምላኽ ይሃባ ስሙ ክነግር ዘይደለየ ገባር ሰናያት ድማ 1000 ክሮነር ይብለና ኣሎ እግዚአብሔር ኣምላኽ ኣብዝሕ ይሃቡ ሓራይ እንዳቦይ ተኽላይ ድማ 500 ክሮነር ይብለና ኣሎ እግዚአብሔር ኣምላኽ ኣብዝሕ ይሃቡ ቤተ ክርስቲያን ናይ ሓቂ ኣነ ዘሕፍር ህዝቢ የብና حراي لا تقولوا الذي حمش اللي تكرر من الله قرينا جوب في الكاميرا من خاطر حسب حقنا قلنا لما كل تبي تكرر تبنى لك جامع الله حقنا هذا قبل سنة لما حمش اللي تكرر يقول الله جامع الله حقنا هذا أجنا كمون قبل سنات أبيت نحفظ ده شدي شميت كورونا يونالو زي أميران نواجه هاتو كمون
ገባር ሰናያት 500 ክሮነር ይሆናል እግዚአብሔር አምላክ አብዝሃቦ አጀን አይነቋርጥ ኮሙ 200 ክሮነር ይሆናል አይነቋርጥ ታይላ ዕለታን ተቃዒት ናቦታ ኮሙ 200 ክሮነር ይሆናል እግዚአብሔር አምላክ አብዝሃቦ حراي كومون أبونا هلك أفراي كل تبيت كرونر يبنا لك زيامير أمنا خمسة هابو سومو خطك الزينة لقبار سنات حمو شبيت كرونر يبنا لك زيامير أمنا خمسة هابو كومو سومو خطك الزينة لقبار سنات 100 كرونر يبنا لك زيامير أمنا خمسة هابو كومو سومو خطك الزينة لقبار سنات كل تبيت كرونر يبنا لك زيامير أمنا خمسة هابو أبونا أشوف كوم كل تبيت كرونر يبنا لك زيامير أمنا خمسة هابو ገባር ሰናያት ደግሞ 100 ክሮነር ይበናል እግዚአብሔር አምላክ አብዝሃቦ ኮሙን ሓደ ገባር ሰናያት 500 ክሮነር ይበናል እግዚአብሔር አምላክ አብዝሃቦ ሓደ ገባር ሰናያት 500 ክሮነር ይበናል እግዚአብሔር አምላክ አብዝሃቦ አታው ሀራይ ገባር ሰናያት ብዙዎች 500 ክሮነር ይበናል እግዚአብሔር አምላክ አብዝሃቦ كومو جبار سنيات كنت بيت كرونر يبنى لك زيامير أملاك زبيهابو كومو جبار سنيات 100 كرونر يبنى لك زيامير أملاك زبيهابو أتابعلو أين الباطل كومو جبار سنيات 500 كرونر يبنى لك زيامير أملاك زبيهابو كومو جبار سنيات حونا 500 كرونر يبنى لك زيامير أملاك زبيهابو إذا بسويش مسافر زلنا عزيز ناي كاميرا سلزقونا ناي كاميرا المتحفلة كاتب طفل حساب كذا تصيرنا بنادي زعتوا أنا شحن حمو شبيت مسك لحسابنا لو أنا نساتلون تحدثت يوم قمت وجه أتابعوا كومون حدا جبار سنات 100 كرونر يبنى له بأمير عمل حافظ بيهابو هاي القرض علم تنتقع عيبك هناكي حاونا هم لسمروا الشعب رادر من النار بسوس الزيامة رامنا فاتح يهابو بركة ديات يتعبنا بوردنا ونحن فانتهابنا إلينا أجنا ينباتوا زي سمعناكم لنا يا إخوان زي سمعنا لنا حراي እግዚአብሔር አምላክ ንዝሃበ ይሃቦ حراي حبتنا سلام بزياو تبلالا حبتنا سلام وشكرنا أطاوعنا قريبنا حاجة كابنيش عباي كوينا هجي يوتيوب برهاني عالم عبيان هذا جبار سنيات شحن حمو شميتن يقرأ حمو شميت يا ابن الله يا غير أمنا خمسة بيهابو رأي أين باتو خاجنا لما عندي كنتيفنا جزايني نايبات سجن زلاتنا ها إذا ما في هذا لو سماكينا حواتنا خبصنا يب لما عندي تحبسنا سبب زبالة على حل رجال لنا ومنا إلى نايم ما عندي نايم رخاب ساعات غيرنا يوم عليه سلزي نايم رخاب ساعات كلها كانت هنقبل كلا لنا ما يجي حجوز زبالة منفس حجوز هذا زبالة ناسبات حجوز زبالة حبرة السبت نقبل እግዚአብሔር አምላክ ጾም زحلنا ድንግል ማርያም ሳና ስለዝሆነ ኩል ጊዜ ለምን ያተሰደልና ነተናታ ወልዳ ዝሆነ ታዴታት ያሰደልና ስለዚህ ኩል ጊዜ አደንተልያ መንግስተ ሰማይ አባኹላ ተእቱ ድንግል ማርያም አዴና ጌርና እስኸድማ አንስትና ንሕዋትና ጌርና መንግስተ ሰማይ ንፈንሰና ይንኸሊናሞ ዕድመን ጸጋን ጥዕናን ነዴታትና ተወሳኸለና 100 ክሮነር ገባር ሰዳያት ይበናሉ እግዚአብሔር አምላክ አብዝሕ ይሃቦ ሓብትና ወለተ መድህንውን 1000 ክሮነር ትበናላ እግዚአብሔር አምላክ አብዝሕ ይሃቦ كومون جبار سنيات كنت بيت كرونر يبنى له እግዚአብሔር አምላክ أبزح زي ودا أسبيهابو أبزح زي ودا أبزح زي ودا يهابو ويقع فقر بيوتنا أنت زي نبيسو تركم يقول نحنا أنت أين نكون زلنا زي سفاقرنا سبات نكون علنا إذا نفتكبر عوشت بيت كريستيان زل فتنا ود بيت كريستيان فلت أيه بوي
ቀዳማይ ጴጥሮስ ምዕራፍ 5 ፍቅር 8 እትናይ ጥንት ዝኾነ ጸላኢ ዲያብሎስ ዝበልዖ ሲኢኑ ኣብ ምንታይ ኣብ ርእስኩም ዋዝም ኣለዎ ስለዚ ፍልሶ ሰይጣን በቲኩም ክትሉ እንታይ ግበር ይብለና ኣጽዋር ኣምላኽ ልበሱ ይብለና ሕጂ ዲያብሎስ እንታይ ዝገብር እንተይና ኣቐዲሙ ነቦነ ኣዳም ቃል ወይ ድማ ገነት እንታይ ገይሩ ኣታሊሉ ኣስሒቱ ካብ ገነት ክወፅእ ገይርዎ ንዓና ድማ ኣብ ቤት እግዚኣብሔር መፂና ክብሪ ከይንረክብ ፍቅሪ ከይንረክብ ጸሎትና ከይስማዕ ቅዳሴና ከይስማዕ እንታይ ገብረና ጸላእ ሰናያት መሲልኩም ነንሕድሓድና ሓሳብና ከምዘይረኸብ ገይሩ የጋጭወና እሞ ፍቅሪ ንስእል ኣብ ውሽጢ ቤተ ክርስቲያን ኮለና እንታይ ንኸውን ማለት እዩ ኣእማን ንኸውን ምክንያቱ ፍቅሪ ዘይብሉ ሰብ እግዚኣብሔር ጸሎት ኣብ ጸሎት ከብፅሕ ኣይክእልን ስለዚ ንሕና ብዝተኻእለ መጠን እንታይ ክንከውን እዩ ዝግባአና ዝተፋቐርና ሰባት ክንከውን ይግባአና ፍቅሪ ኣብ ነፍሲ ወከፍና ሃልሃል ክብል ክኽእል ኣለዎ ንሱ እንተጌርና ጥራኢና ከም ክርስቲያን ንሕና ክርስቲያን ኮይና ክንነብር ንኽእል ማለት እዩ ስለዚ ግዴታና እዩ ፍቅሪ እሞ ንኩሉ ኣማን ይኹን ዘይኣማን እዩ ናትና ቋንቋ ይኹን ዘይናትና ቋንቋ ብዘይገድስ ንኩሉ ሰብ ከም መንፈሳዊ ሰብ ማዕዳ ከመሓላልፋ ዝደሊ ንሕና መድሃኒ ዓለም ነቶም ዝቆትልዎ ዝሃርምዎ ዝገርፍዎ ምራቅ ትፍ ዝብልሉ ዝነበሩ ዝጠመቶም ብምንታይ ነይሩ ብፍቅሪ ስለዚ ናትና መምህር ድማ መን እዩ መድሃኒ ዓለም እንዳሰቀልዎ እንከሎ ብሓያል ግፍዕን ሽግርን እንታይ ኢሉ ተዛሪቡ ኣቦ ዝገብርዎ ዘለዉ ኣይፈልጡን እዮም እንታይ በለሎ ይቕረ በለሎ ስለዚ ንሕና ይቕረ ባህልቲ ሰባት ክንከውን ጥራይ ዘለና ገይሮምና ኢልና ክንገብር ኣይግባአናን ፀሪፎምና ኢልና ክንፀርፍ ኣይግባአናን በኣንጻሩ እንታይ ኢና ክንገብር ዝግባአና ብትሕትና ንዕኦም ክንምልሰሎምን ብትሕትና ንዕኦም ከነረድኦም ጥራይ ዝግባእ መድሃኒ ዓለም እውን የማነይቲ ጉንድዝንኻ ፀፋዓካስ እንታይ ድጎመሉ ኢልናይ ፀጋመይቲ ድጎመሉ ኢልናይ ስለዚ ክሳብ ክንድዙይ ንፅመም ሰባት ክንከውን ይግባአናይ ነፀላኻ ሃበኒ ዝበለካ እንታይ ትግበሮ ኣይትኽልኣዮ ሃቦ ሓደ ኪሎ ሜትር ምሳይ ኪል ዝበለካ ሰብ 7 ኪሎ ሜትር ምሱ እንታይ ግበር ኢሉ ኪል ከምኡውን ሓወይ ተበደለኒ ክሳብ ክንደይ ግዜ ይቕረ ክብለሉ ኢሉ ምስ ሓተተ ቅዱስ ጴጥሮስ ክሳብ 7 ግዜ ደ ይቕረ ክብለሉ ኢልዎ ኣይ ክሳብ 7 ዘይኮነስ ክሳብ ክንደይ ይቕረ ትብለሉ ለካ ኢልዎ 7 ኢልዎ 7 ዝገብር ሰብ ኣለና ሙሉእ ሂወትካ እንታይ እንዳገበርካሉ ንበር ይቕረ እንዳበልካሉ ንበር ሓንቲ መዓልቲ ተጣዒሱ እሱ ናብ ይቕረተኻ ክምለስ ኢልሞ እስኻ እንታይ ኮንካ ኢሉ ንዑ መንግስተ ሰማይ ሃብካዮ እስኻ ድማ እንታይ ረባሕካ ኢሉ ሓውኻ ረባሕካ ኢሉ ስለዚ ብስጋን ብነፍስን ስለዝጠቕመና ንዝበደሉና ሰባት ተኸንብሎም ዝግባአና ብዝተኻእለ መጠን ይቕሬታ ንሓንቲ ሰባት ክንከውን ይግባአና እዩ ኣነ ቅኑዕ እንደ ዘለኹሞ ንዑ ክፀርፎ ንዑ ብላዕሊ ክኾነሉ ክንብል ኣይግባአናኒ ናይ ክርስቲያናዊ ኣይኮነን ካልኣይ ኣብ ዘበንና ዘሎ ሰይጣናዊ ስራሕ እንታይ እዩ እንተኢልኩም ኣብ 21 ክፍለ ዘበን ሰይጣናዊ ስራሕ ኣሎ ንሱ ድማ እንታይ እዩ ዓሌት ወገንነት ሃይማኖት ፖለቲካ እዚኣቶም ሰባት ፍቅርን ከይነብሩ ኣብዚ ናይ ሰላም ቦታ መፂና ኣብዚ ናይ ራህዋ ቦታ መፂና ብሰላም ንኸይንነብር ዝዋግኡና ዘለው ዓይነት መሳርያ ናይ ሰይጣን ምዃኑ ክንገብር ይግባአና ክንፈልጥ ይግባአና ሎሚ ወዲ ሰራየ ወዲ ኮለጉዛይ ወዲ ሓማሴን ወዲ ሰንዒት ወዲ ጋሽ ባልካ ተባሂልካ ትፍለጥ ኣብዚ ምዕቡል 21 ክፍለ ዘበን እንታይ እዩ ጌጋ ናይ ሰይጣን ስራሕ ኢኻ ሰይጣን ዘንቆሎ ስራሕ ዳ እምበር ኣምላኽ ዘንቆሎ ይኮነ ደጋፊ ተቃዋሚ ተባሂልካ ቤተ ክርስቲያን ክትፍለጥ ሰይጣናዊ ስራሕ ዳ እምበር መንፈሳዊ ይኮነ ተቃዋሚ ኩልዋን ንሓንቲ ሃገር ፅቡቕ እዩ ደጋፊ ኩልዋን ንሓንቲ ሃገር ፅቡቕ እዩ ኣብ ቤተ ክርስቲያን ግዜ ኣይኣቱ ኣበይ ዝኣቱ እዚ ኣብቲ ናይ ፖለቲካ ቦታ እዩ ስለዚ እቲ ናይ ፖለቲካ ቦታ ኣብቲ ናይ ፖለቲካ ቦታ ተራዳዲና እቲ ናይ ሃይማኖት ቦታ ድማ ኣብቲ ናይ ሃይማኖት ኮይና ደው ኢልና ብዛዕባ ሃይማኖትና ብዛዕባ ባህልናን ክብርታትናን ክንዕቅድ እግዚኣብሔር ኣምላኽ ይደግፈና ናይ ብሓቂ መድሃኒ ዓለም ነዛ ከምዚ ጌራ ወርቂ መድሃኒ ዓለም ዝሰለሞ ተደ ሰማያዊ ወርቂ እግዚኣብሔር ኣምላኽ ይሰልማ ንሳን ስድራን ድማ ኣብቲ ዘይሓልፍ መንግስተ ሰማያት ይፀሓፈላ እግዚኣብሔር እቶም ዘይሃብና ዘለና ድማ ስልማታይ ክኾነና ኢሉ ካብ መድሃኒ ዓለም ንላዕሊ መድሃኒ ዓለም ንህቦ እግዚኣብሔር ኣምላኽ ይደግፈና እግዚአብሔር ፈቂዱ ኣብዚ ሓፀረ ግዜ ካሜራ ተገዚኣ ዋናታት ሒዞም ክመፁና ከዓ እናቶም ቅዱስ ፈቃድ ይግበረልና እግዚአብሔር ኣብዚ ኣኻ ከይጠቀስኩ ክሓልፍ ዘይደሊ አንተ ዕቋይኳ ተዛራሪና ኣላ ነርና ዘይጠቀሳላ ኣብዚ ጉዳይ እዚ ናይ ምልማን ቤተ ክርስቲያን ምሳና ዘየለው ኣብቲ ቁፅሪ ግን ልዕሊ ኩላትና ዝፅዕሩ ዘለው ኣቦለውና ንሶም ከዓ መን እዮም መርጌታ ሲራክ እዮም ኣብ ዝኸድዎ ናይ ኣገልግሎት ዓዲ ስውሽ ናይ ቤተ ክርስቲያን ሒዞም እናኸዱ ቤተ ክርስቲያን ንስራሕ ኣለና እንዳበሉ ቤተ ክርስቲያን ንክትስራሕ
ዝስዕሩ ዘለው ጻዕሪ ዓብይ በጋጣም ኣብ ስለ ዘይተረኽቡ ዳ ኣንበር ኣብዚ ቤተክርስትያን እዚ ዝኸፍልዎ ዘለው ዋጋ ቀሊል ከም ዘይኮነ ፈሊጥና ቤተክርስትያን ዞም ኣብዚ ድመጽእ ዘለና ጥራይ ዘይኮና ነገልግል ዘለና ናብዚ ዘይመጹን بدك بزح أقول سجوب أحوات اللونام نتوم نفطون زي نفطون أقول لك البيت كريستيان زوج الله سبعة دم أجزاء عمله أبزحي هبم أكل عدتات تقبلهم معنا إنجيلهم جنزل يبون صدنا زلوا أبوتاتن أديتاتن أحاتن أحوات البيت كريستيان دم أجزاء عمله أبتا زي تحلف عند وركيس حافلهم حراي كابز المقصال بصورة مدرنا عن عطينا بحرت صورة كافلاتنا أبزرنا يو كم بينا مخبرتنا بالحنا في نزار عربن تمدلنا تيام عزوز نبرق كتصلنا مان أنا كم لخوت وهني بصنع فقرو فويسني عبيت ياتيو عبريه اللي أمكرني أعبي وتاي أنا زهبون تيالوني سلتي خلو زقبر اللي إشاخ عبرسو تشكيمو مرقم كاب نفسي يالقلو اللي ناتي سخن تسكيمو اللي صري بخلو عالقلو اللي كمسكنوي عب زمني نقوي تعقويتوتني عملاخي ناتي سخن تشكيمو اللي صري بخلو عالقلو اللي كمسكنوي عب زمني نقوي تعقويتوتني عملاخي دمو يفسسو أفكرني مسكال حازلو داخي مولاي تفتاف نايسبات تغبلو نمقرف تيتاقهري فلاي نعايز قبا مكراموت تغبلو اللي قويتا قويتات كيك أربكو قريبوني نابراني وتسحبوني ناتي سخن تسكيمو اللي صري بخلو عالقلو اللي كمسكنوي عب زمني نقوي تعقويتوتني عملاخي ناتي سخن تشكيمو اللي صري بخلو عالقلو اللي كمسكنوي عب زمني نقوي تعقويتوتني عملاخي قير ويون تاريخي بلو سبقروني عملاخي عفاي زماري ملئو منفسا وني تاميروني عبونا يتبع